سلام تخطاتلتنا الشانل كمي كان يخم كمي تخونو سنايك تكون نايوتر من نيوتيو نايلو مارستي بزعبا محزنات اركنات ياخد كون متشم اب سدات بفلاي دما اب معبول عالم حدا قول يحوز الراس اقامتولو تعوي عركي تعيت محازا نمركاب مخانو I think كلنا نسمع مع الله رسوغيني سمعني زبز حسب نعوز السمامعو مسا كايرو زخيد نابتقعزو نابت أنفت ناي منقدو مسو زخيد مورال زبو نسو مورال كوهابو زخلو محازوت نعروخ نخركب كم زشجر كلنا نفلتينا مبارزانا يلوم فيديو كمي جيرنا نت أكبابينا زولو زقربونا سبات አይኖት ዮም ቶም ሳና ዝኸዱ ብመንፅሩ ድማ ስለምንታይ እዮም ምሳና ክኸዱ ዘይክእሉ ክኸዱ ዝኽእሉ ሰባት ክንረክብ ንሽገር ዘለና ኢና ክንርኢ እዘን ኣብዚ ቪድዮ ንሪአን ዘለና ፀገማት ገለ ካብተን ቀንዲ ነቲ ናይ ጉዕዞ ዕርክነትን ምሕዝነትን ሕንፍሽፍሽ ዝእትዋ ዘለዋ ኮይኑ ይስማዓኒ ዓርኪ እንታይ ምዃኑ ዘይምርዳእ ኣብ መንጎ ዕርክነትን ዝምድናን ዘሎ ፍልልያ ዘይምፍላጥ እዩ ቸው እዛ ቪድዮ እዚኣ ክሳብ መወዳእታ ተኸታተልኩማ እተን ቀንዲ ኣገደስቲ ፀገማት ዝኾና ክንሪአን ኢና ብኸመይ ኣስተውዒልና ክንኣልየን ከም ንኽእል ድማ ሓበሬታን ምኽርን ክህብ እየ ቸው ክሳብ መወዳእታ ተኸታተልዋ እንተፈቲኹማ ክትፈትዋ ብልቢ እየ ዝፈቱ ላይክ ሃብዋ እታ ቪድዮ ካብ መጀመርያ ክሳብ መወዳእታ ተኸታተልዋ እናበልኩ ቀጥታ ናብታ ኣርእስቲ ከኣቱ እየ ማለት እዩ ሌትስ ጎ point number 1 key reasons why you have no good friends ጥዑያት መሓዙትን ዕሩኽን ዘይምህላው ቀንዲ ምኽንያታት ካብ ክኾኑ ዝኽእሉ ኢና ንብል ዘለና ቁፅሪ ሓደ confusion between friendship and acquaintance ብሎ ኣሎ ኣብ መንጎ ዕርክነትን ምፍላጥን ወይ ከዓ ፈላጥን ዓርክን ዘሎ ፍልልይ ዘይምፍላጥ ወይ ከዓ ነዚ ክልቲኡ ክደባልቆ ምፍታን ወይ ከዓ ምድብላቕ ማለት እዩ ቁፅሪ ሓደ እንታይ ኢና ንብል ዘለና we often confuse a friend with acquaintance እንታይ ማለት እዩ እዚ ኣብ መንጎ ዓርክን ወይ ከዓ መሓዛን ፈላጥን ዘሎ ፍልልይ ክትሓዋውሶ ይብልካን ኣነ ፅረ ክነግረኩም እየ so in acquaintanceship ዝበሃል at least one of this must be true so ፈላጢ ዝበሃልን ዓርኪ ዝበሃልን ክንፈላለዮ ተኾይና መጀመርያ ፈላጢኻ ዝበሃል ከመይ ምዃኑ ክንርኢና ፈላጢ ዝበሃል ነዚ ይመስል ቁፅሪ ሓደ you are there for them for that person and that person may not be for you or the person is there for you and you're not for them so ቀዳመይቲ ምስ ፈለጥቲ ካብ ዕሩኽ ዝፈልዮም እንታይ እዩ ፈላጢኻ ወይ ፈላጢትኪ ሓደ ሓደ ግዜ ንስኻ ክትግደሰሎም ትኽእል ኢኻ ንሶም ግን ከይግደሱልካ ይኽእሉ እዮም ከምኡ ድማ እቶም ፈለጥትና ክግደሱልና ይኽእሉ ኮኑ እዮም ንሕና ግን ዘይንግደሰሎም ፈለጥትና ኣለዉ እዮም ስለዚ ኣብ መንጎ ካብ ዕርክነት ፈላጢኻ ካብ ዓርክኻ ዝፈልዮ እንታይ እንተኢልና ክልቴኻ ማዕረ ዝኾነ እንካን ሃባ ናይ ምግድዳስ የለን ማለት እዩ ቀዳመይቲ እዚኣ ሓዝዋ ስለዚ እቶም ትቐርቦም ዘለኹም ከምቲ ንስኹም ትግደሱሎም ይግደሱልኩም ዶ ዘይግደሱልኩም እንተኮይኖም ጌና ዕሩኽኩም ኣይኮኑ ወይ መሓዙትኪ ኣይኮኑ ብግምጣል ድማ ሰባት ኣለዉ ንዓኹም ዝግደሱልኩም ንስኺ ግን ከምቲ ዝግባእ ዘይትግደሱሎም ዘለኹም እዚኣቶም ንዖም ንስኹም መሓዙቶምን ዕሩኽምን ኣይኮንኩም ስለዚ ኣብ መንጎ እዚ ገሊኦም እናተገደሱልና ኣይንግደሰሎም ንሕና ደደርካሎ ንኸይድ እንታይ ይኸውን ኣሎ ጥዑይ ዝምድና ምስ ሰብ ክንሃንፅ ሽግር ይፍጠር ማለት እዩ ኣስተውዕሉላ so ቁጥሪ ክልተ both parties are not there for each other so acquaintanceship ዝበሃል ወይ ከዓ እዚ ፈላጢ ዝበሃል ኣብ ግዜ ሽግሩ ንፈላጢኻ ኣብ ግዜ ሽግሩን ፀገሙን ደው ክትብለሉ ግዴታ የብልካን ምክንያቱ መሓዛኺ ወይ ዓርክኻ ስለዘይኮነ ከም ሰብ ከም ፈላጢ ክትበፅሖን ክትሕግዞን ትኽእል ኢኻ ግን ከም ዓርኪ ከም መሓዛ ግን ኣይኮንካን ብግምጣል ድማ ከምኡ እዮም ንሳቶም ድማ ከምኡ እዮም ፈላጢ እዩ እምበር ዓርኪ ኣይኮነን እዮም ክብሉ ስለዚ ፈላጢ ማለት ዝምድና ክህልወካ ክእል እዩ ዕርክነት ግን ክንሪኦ ኢና ፅኒሕና እንታይ ምዃኑ ክንርኢና number 3 one person benefits from the other and the other one doesn't benefit from at all so ኣብ ፈላጢ ክንዛረብ ከለና እቲ ሓደ ክኸስብ ይኽእል እዩ ምክንያቱ sorry ዝግደሰሉን ትግደሰላን ሰብ ኣላታ ንስኻ ግን ነቲ ፈላጢኻ ወይ ከምቲ ዓርኪ ትቆፅሮ ዘለኻ ንሱ ግን ከም ፈላጢኡ ጥራይ ትቆፅረካ ዘሎ ወላ ተተገደስካሉ ግብረ መልሲ ትረክብን ኢኻ በንጫሩ እቶም ንዓኻ ከም ዕሩኽ ዝርዩኻ ንስኻ ግን ከም ፈለጥካ ጥራይ ትርዮም ወላ እናተገደሱልካ ዝግባእ ተገዳስነት ስለዘይ ትመልሰሎም ሓደ ሰብ ጥራይ ዝኸስብ ኣብዚ እዚ ዓይነት ዝምድናታት ድማ ኣዝዩ እናበዝሐ ይመፅእ ኣሎ ስለዚ ባላንስ የብሉን ዕርክነት ማለት ባላንስ ወይ ከዓ ብክልቲኡ ወገን ተመሳሳሊ እንካን ሃባን ክልወሎ ናይ ገንዘብ ይብል የለኹም ናይ ፍቕሪ ናይ ግዜ ናይ ተገዳስነት ናይ ኩሉ እንካን ሃባን ስለዚ እሱ እንተዘየለ እስኻ ትህብ ትኻልእ ግን ዘይመለስ ተኮይኑ
بنصارو خالوت يبغى سخاغن كم زغبا ديت ملسو خينكا عركنت ايكونن زلو مفلاتي زلو زيا انا تصيركم حزوا. You typically shouldn't break an arm or a leg for an acquaintance. So عند دما نفلاتي خايلكا فولوي نجر كتجبر قديتا يبلكا زيا قداسيا سوم دما كومون عغا نوح يجي وسيد اللغة because this is very important زيا في اللي انت كساب زي فلتنا confuse كن قبرينا. Number 2 you can recognize good friends. So تعي أركز بحال أنت مخانو نختللون يشجرك كل يخلي كرينا زيا who is in your circle. سلزي أبت كبابيخا أبت زوريخا من علوسك توعى يوم شمام خستو يلكم كلهم ركحوهم تم أب زوريخهم أب قعزة هيوتكم زلو سبات ليش تكبروهم. Then do you consider them to be your good friends. سلزي زوم أب زوريخهم أب تعنكلنا أركنتكم حزنتكم زلو سبات ليش تمسكبركم نزيوم سباتكم تعيات عروخ تقطروهم دو بكات تعيات محازوت تقطريان دو. Next دما if not why are they in your circle. So زيوم سبازياتهم أب تسركل نات كازلو تعياتن زتعملون عروخ هيكونون إلكات عمن تخوينكا سلمنتايخا مسؤوم تقرب زلخا مالتيو منالبات كالي سبسينكا كوم سب سلازي اللي كاب كالو سلازي حشو كون خلي بعن مغنياتات كون خلي ستيل جن نحنقولكا أنا تصير كان تاريخايو التثبيتات ناتكا كابتوم سبات درجة كله خلي وانا تتقندس أجام تثبيتيو عبد تثبيت قبر السب كم تثبيت كاكي كون سلازي أنا تصير كام فلات يدلي. Some people have a few acquaintances floating in their inner social circle. Question: if you feel this person is your good friend, is the feeling mutual. So كابتوم أبزوريا خازلو فلتخا كم عروتخا غير كاتقوت رمز اللخان جلملن كل جزية أنت كتحط لك التنسخة أبتم سبع زلك تقداسنت بأم وجنكم عين تقداسنت علودو يلن محتاج يدلي أنت زي بلوم نوع أمسخة فلات يومي خا ما ما يكونن سلمتاي دي عرقها دي قوس أركان سلمتاي ما حاجة دي قوس أركان زبحال نجر يلن كرينا سنهلنا دما سلمتايكم هم زيكون. It is possible that your good friend might not like you. كم دما اتم تقربهم زلها فلات خاسبات نسخة كم عركت غزرهم زلها كيف تخاي غوليوم مثلا لهم دليتهم دماي كيف تخي يغوليوم. You need to identify your good friend or what they are for what they are. ስለዚህ እቶም ቀረብት خويتاتهم محازوت كويكاتهم فلتخاسي كم زلوا تقبلهم دار دي فتوخا خوينهم جن زرخاخ بكانت بتاعن تولو خوينو اتس اوكي نيجدنا يكونون فتوخا زلو تلي فتيهم كان اتم رجاي بحيل فتون زبحال نجر يلن. So if not how will you differentiate them from the fake ones. ስለዚህ كل ጊዜ نتوم زغرب خاصبات نناتهم بوتا اتحزو. ስለዚህ ሓደ ሰብ ንምንታይ ይቀርበካ ኣሎ እዚ ብረብሓት ራይ ትራይዎ ولا تجزي ولا تتقداسنت مالتي. هذا سب ناي بلب فتيو زغرب كارلو كال سب كارلو مسخا كراغب دسلو زبلو ولا قات كم سب دي فتو كانت خونه جن مسخا كراغب جن زخونه دس زبلو نجار كلو خليو لنفس وكفسو ككم زلو تقبلوا مو نخلهم دما مسمر ما تحزب نمن زياره جزي كتبالك مسمن عقابت لك هذا جزي سبات ترغبون كتلو تخليخه امين زيت فتوم جن اتمسوم تراخبو جن وصي تاو كونسل زخل ስለዚ ገለት ይትፈትወሎም ባህር ክህሉ ኸልዩ ካልእ ካ ትፈትወሎም ባህር ክህሉ ስለ ዝኽእል ኩሉ ኣብ ገምጋም ንምታው ይሕግዝ ማለት እዩ። Number 3 watch out your words or what you say. ያ ኣገዳሲ ድያ ቁጥሪ 3 ብዙሕ ሰብ ዝደግመያ ንሳ ድማ ሓንቲ ካብትን ቀንዲ ፀገማት. How often do you say to people that you don't have good friends? ክንደይ ግዜ ኢኻ ኣብ ዝኾነ ይኹን ከባቢ ጥዑይ ሰብ የለን ሎሚ ጥዑይ ዓርኪ የለን ጥዑይ መሓዛ የለን ኢልካ ትዛረብ كميل كتزارب انت لخ انت قاتل دلها نتوم ابزوري خازلو سخاتكم تعيات ايكونكم ايخات بلوم زلخا زخات صبغا يكون ولا توم بتعي زغر بخازلو سخاتكم تعيات ايكون بتدغاغام تبنت لها بقنيو بخالا زراربا كاباها نكرحكو تدفؤ مالها مالتي نو وندر كاتعي سب كتركب ما معناته كريينا صنينا دما. It's bad to your health and it makes your good friends question you. ስለዚህ كل ጊዜ حماق سب تعي سب يلن كل سب حماقي كل سب كم زي الكاتراي تزارب اندحر قوينكا. The problem is كداي نجر نعاخا عب سبات امنات نقد قبر كشجرك هاي كشجرك كالاي دما اتوم سباتكم تولم زلها اتوم زغربها نعون عملك تحتو سلوت اتوم زلها نسومون عملك تحتو توخا كاباها نكرهو قدما مغنيات تبا ملها. It hurts your social circle. It's fine to feel alone sometimes. كاب جزي ناب جزي بين خاطكم بحتاونت كسمعك نبوريو especially ኣብ ጉዕዞ ዕቤት እንተለኹም ንቡር ይሱ ኩሉ ሰብ ኣይኮነን ክዓብዝ ደሊ ምሳኻ ክጎይዝ ደሊ
سبورت تقبر أيوة وعد بينهم يمزقوي مبزعات جزي they don't have people look at come on feelings الله وعد جزي زقات which means أقل بين خاخد كون بحد نبور كم خان تقبله perhaps you are tired of your good friends or you simply need a break كم ما أتهم نايك أدم عرفت خازن نبرو أبز جزي زي كم تنايك أدم عقابات كهيبو خاي خوليهم وكهيبو خي خوليهم سلامتاي نسخي نابكال درجة كابتنايك أدم زنبر كدرجة نلا على جالس كده غلقي نتهم نتك أدم بحرناتهم ويكدم تجبر نبرك بحري قرب كتصالو خجمر تخليخه قدم جزيان خدت فترة ترهم نبرك حجين جزي عقد أسخون خلناها الساتهم أبوت راين تلو نسخان قرب تلعيل كاللها حماق نقرأ يكونن نساتهم سلا أبتنات كدرجة سلا دي بس حكت فردوم كتنعقوا من الله كانوا مليلنا من على بعد جن أبتنات كدرجة زلوا السبات كتمعدو سلا تدلي قرب جزية مستيوم نايك قدم كتت جزية كشجرة كخليو نبور وصد زدما معناته كابتيوم دحريت زقتوخا دحريت زعبوخا مخنيات دحريت تورز زقبوخا قرب جزية وسيتكا نبينخا ويدما نقدمي زعبوخا سبات كتير مفتان لبونايو أبقع زي ودما بتدقق عم خجات مكاي ولا أخلى خازنة برعرقة تمرت مسكيركا كالوت كيركاها كل سبيخم دعريو كوليج دحر خيتكا كوليج مسكتكا عرقة أبجريد يركا خنتونا كذا نيشتي زمدنا لك أجن زحش مسكالوت خو أبصراحة علم مسكما خاز خدوا بيزنس علم ناخد كات كيت كلها أبو مزلو زيادة تسمع مع جمرت حسابك سلوز حجزوها كم نابلك جعزوخ توسخ كلها مكيارات هلو زدما كجرمنا أي جبان you're pushing your good friends further away from you when you constantly say I have no friends so تعير عركي بلين تعير محازية بلين الكقص على مزراب نتوم زلوغا يهدم بنتعرو لو تنا هيوتنا تقبلك بالانسنا قبركا مستومنا كدمن بس حدشتن نا بالانسنا قبركا كي تخيل مالتي number 4 don't recognize a fake good friend fake good friends بالكالو تعي عركم محازن زمسل قد تخكلن يا ديكوني خالو نزغام فلات يدلي perhaps you have met someone somewhere and you try to hang out with them but it is not happening as you wish it perhaps your new friend doesn't see it that way أبقى بتاعت حد سبترك وي حد سبترك بمو صبوق ما تقبر صبوق زمدنا صبوق فيد قبر كاي مسلك شعو تفلالي أباخا بلبخا السبز تعوي مزعر كنت مزيع محزنة دي دال اللغة تبل وتهم سبات يعطهم جن زمال أخون خلي بكيرناتهم كم خير يوخا خوليهم سو حجين نسخاد الدحريهم كت كاين مسكتك الساتهم دما إغنورك بخاوي تقدا سنة كوكدلو مزجمر انتهي تغام تقدا كلتا سلسة جزيه تدقاقا مخوم ساقاتا مكا سب كل حماق يتبل نو أتهم نسخاز غرب كام سبات كم تنسخاز تأمت كام كي يخونوا خوليهم نسهم كالم الرجعتات بزع مع عزود كلهم خليهم سلازي كتنكا غلقا كم وحدا سبات سلازي قبروها كل سب كوميو زمدنا يلن مبال جيكايو So for some, the scenario could be playing on for years. It doesn't get any better. You thought this person was a good friend, but they just was an acquaintance. Fake good friends simply want to benefit from. So እቶም ተقርቦም ዘለኻ ሰባት ወላ በተደጋጋሚ ከጋጥመካ ስለ ዝኽእል ንሳቶም ምርጫ ኣለዎም ምሳኻ ዓርኪ ክኾኑ ወይ መሓዞ ክኾኑ እንተዘይደልዮም ንዓኻ ኣብቲ ዝደልዩኻ ግዜ ጥራይ ክረኽቡኻ ክእሉ እዮም ከምቲ ቅድሚት ዝበልናዮ ንዓኻ ከም ቀራቢ ክጥቀሙልካ ክእሉ እዮም እንታይ ማለት እዩ ክደልዩኻ ከለዉ ረኽቡኻ ኣብ ዘይደልዩ ግዜ ግን ቀዳምነቶት ንካልኦት ነቶም ዝግደስሎም ሂቡ እስኻ ግን ከም ቀዳምነት ቆፅሮም ትኽእል ኢኻ እዚያ ነገር እዚያ እንተተረድያትካ ምስኦም ተራኸብ ግን እቲ ትፅቢታት ከታትውርዶ ትፅቢታት እዩ ኩሉ ግዜ ፀገም ዝፈጥር እዚያ ኣስተኻኺልና ክንዝክረላ ከነስተውዕለላ ዘለና ነጥብያ number 5 don't know how to connect ከመይ ጌርካ connection ትፈጥር ዝምድና ከመይ ጌርካ ጥቡቕ ዝምድና ትፈጥር ድማ ክእለት የድልዮ እዚ ክእለት እዚ ድማ ክጎድለና ይኽእል እዩ እንታይ ምዃኑ ድማ ክንሪኦ ኢና in a friendship ምፍላጥ ርኢና ፀኒና ሕጂ ዕርክነት ዝበሃል ብሕፅር ዝበለ እንታይ ይመስል ቀዳማይ you are there for your good friend and your good friend is there for you ክልተ ነጥብታት ኣለዋ ዕርክነት ካብ ፈላጢኻ ዝፈልዮ ወይ ምሕዝነት ካብ ፈላጢኻ ዝፈልዮ እንተሎ ንስኻ ኩሉ ግዜ ንዖም ድሉ ቦታን ግዜን ኣለካ እሳቶም ድማ ልክዕ ከማኻ ግዜን ቦታን ዕድልን ኣለዎ ስለዚ እስኻ ግዜ ክትቦም ከለኻ ሰሙን ግዜ ክበኻ ዝኽእሉ ኩሉ ግዜ ንብል የለና ካብ ግዜ ናብ ግዜ ብስራሕ ብናብራ ብሓዳር ክቅርቀሩ ይኽእሉ እዮም ወይ ንስኻ ንስኺ ክንቅርቀር ንኽእል ኢና ኣብ መብዛሕትኡ ግዜ ግን ግዜ ኣለዎም ንስኻ ድማ ግዜ ኣለካ ንዖም እዚያ እያ እታ ዴፊኒሽን ናይ ዕርክነት ንስኻ ኩሉ ግዜ ነቲ ፆር ተሰኪምካ ትኸይድ ንሱ ግን ኣብ ዝጠዓመ ጥራይ ዝመፀካ ዕርክነት ኣይኮነን እዚ ባላንስ ክህልዎ ኣለዎ ዕርክነት ክበሃል ተኮይኑ ብክልቲኡ ወገን ተመዛዛኒ ሓይሊ ክኸውን ክኽእል ኣሎ እንካን ሃባን ክህልዎ ኣለዎ ናይ ገንዘብ ኣይኮነን ግን
ገንዘቡን ክኸውን ይኽእል ግን it's not all about money. So here's what to do. First, try to connect with people so that you can acquaint with them. Then try to connect with acquaintance so you can make good friends with them. So the step comes to you. መብዛሕትኡ ግዜ ሓደሽቲ ሰባት ክንራኸብ ክንክእል ኣለና ሓደሽቲ ሰባት ክንረክብ ምስ ጀመርና ዝምድና ክንፈጥር ኢና ኦኬ ምስ ሓደሽቲ ሰባት ኩሉ ግዜ ውሑዳት ሰባት ንፈልጥ ኮይና ዓብዪ ፀገም ዘጋጥም ውሑዳት ሰባት ክትፈልጥ ትኽእል ኢኻ ግን ካብ ግዜ ናብ ግዜ ድማ ሓደሽቲ ሰባት ንኽትረክብ ምስ ሓደሽቲ ሰባት ዝምድና ንኽትፈጥር ተበግሶታት ምውሳድ ኣገዳሲ እዩ ሓደሽቲ ሰባት ክንረክብ ምስ ጀመርና ምስኦም ዝምድና ክትፈጥር ኢና ካብዞም ዝምድና ዝፈጠርናዮም ድማ ብተደጋጋሚ ክንራኸብ ምስ ጀመርና እቲ ዝምድና ናብ ዕርክነት ኮኔክሽን ንኽፍጠር ፃዕሪ የድልዮ ተበግሶ የድልዮ ግዜ የድልዮ ስለዚ ዝምድና ዘለካ ሰባት ኣብ ፅቡቅ ደረጃ ኣለካ ምስኦም ብምቕፃል ዕርክነት ንክቕየር ፃዕርን ተበግሶን ምውሳድ የድሊ remember a good friend is a person that you shape a mutual beneficial connection with if you can't do that how are you going to become friends with so ዕርክነት ዝበሃል definition ብክልቲኡ ወገን ጽቡቕ ዝኾነ ዝምድናን ዕጋበትን ንሓትትካ ድማ ናይ ምድግጋፍ ባህሪ ምዝህሉ እዩ እንተዘየለ ሓደ ጥራይ ዝገብር ሓደ ዝጥቀም ተኾይኑ ዝምድና ዕርክነት ኣይኮነ ወይ ምሕዝነት ኣይኮነ እንዚ ከም ዝምድና ጥራይ ክቆፀር ይኽእል እዩ ስለዚ ክንጥንቀቕ ክንክእል ኣለና ኩሉ ግዜ ዓርኪ ወይ መሓዛ ንብሎ እንታይ ዓይነት ሰብ ምዃኑ ክንፈልጥ ኣለና ብኻልእ ኣዘራርባ እዚ ዴፊኒሽን እዚ ዓርኪ ወይ መሓዛ ኣብ ውሑዳት ሰባት ጥራይ ዝፅምበር ዓርክተይ ከምዚ ናይ ፌስቡክ ፍሬንድ ንብሎ ዘለና ወይ ገለ በለ ሽሕ ገለ ነቲ ቃል ዕርክነት ዝብል ከማን ደፋኽሶ ነገራት እንተሎ ንሱ እዩ እዚኣ ድማ ክንጥንቀቕ ኣለና next not managing your circles correctly ከምኡ ድማ ነቲ ጥቃኻ ዘሎ ዝምድናታትካ ወይ ከዓ ነቲ ሰርክል ናትካ ነቲ ዓንኬል ናይ ፈለጥትኻ ፅቡቅ ጌርካ ዘይምክንኻን ድማ ሓደ ካብቲ ጥዑያት ዕሩኽቲ ወይ መሓዙት ንኽትረኽቢ ከም ዘሸግር ዝገብር ዘሎ እዩ እንታይ ማለትና እዩ everyone is different perhaps you enjoy being alone or you enjoy being around others same goes for the other people around you they have their own preferences so መጀመርያ ኣብ ነፍስና ንምፃእ ሰብ ካብ ሰብ ይፍለይ እታ መሓዛኺ መዓት መሓዙት ክህልዋ ክእል እዩ ንስኺ ግን ውሑዳት መሓዙት በይንኺ ንኽትኮኒ ደስ ዝብለካ ክትኮኒ ትኽእል ኢኺ ትገጋበ እዩ ንስኺ በይንኺ ደስ ዝብለካ ወይ ምስ ውሑዳት ደስ ዝብለካ እናኾንኪ ከለኺ ነብስኺ ዘይትፈልጥ ተኾይንኪ ከም መሓዛኺ ክትኮኑ ትደሊ እቲ ናይ መሓዛኺ ሂወት ፅቡቕ ይመስለኪ ንዓዓ ፅቡቕ እዩ እስኺ ግን መን ምዃንኪ ወይ መን ምዃንካ መፍለጥ ምሳኻ ዝኸይድ ኣነ ቀደም ከምኡ መስለኒ ነይሩ ኣብዚ ሕጂ ክሪኦ ከለኹ ኣነ ኣዝዩ ብዙሕ ሰብ ዝፈቱ ሰብ ኣይኮንኩን ምኻልእ ብዙሕ ሰብሲ ብዙሕ ግዜ ከጥፍእ ዝኽእል ሰብ ኣይኮንኩን ብሕታውነት በይነይ ኮንካ ምስራሕን ምንባብን ካብ መጠን ንላዕሊ ከም ዘሐጉሰኒ ድሒሩ ተረዲእኒ ማለት እዩ ስለዚ እንታይ ማለት እዩ ነፍስኻ ፍለጣ እሞ ኣበይ ይሐጉሰካ ፈሊጥካ ኣብታ ንዓኻ ትሐጉሰካ ግዜ ኣጥፍእ ሰባት ድማ ከምኡ ምዃኖም ፍለጥ እጅበይ ዘሎ ፀገም ሓደ ሰብ ትረክብ እቲ ሰብ እቲ ናቱ ምርጫ ወይ ናቱ ድሌት በይኑ ኮይኑ ብዙሕ ምስ ሰብ ግዜ ከጥፍእ ዘይደሊ ክኸውን ይኽእል እዩ ሰብ ፀሊ ይኮነን ግን ንዕዑ ደስ ዝብሎ ኣብ በይኑ ክኸውን ይኽእል እዩ ንስኻ ግን ምስ ሰብ ምስ ዓርኪ ምስ መሓዛ ደስ ዝብለካ ክትከውን ትኽእል ኢኻ እዚ ፐርፌክት ፅቡቕ እዩ ሕጂ ነቲ ሰብ እቲ ክፀቕጥቕ ክትገብረሉ ከለኻ ንሱ ካባኻ ካድም እዩ ፀገም ይፍጠር ኣሎ ምስ ትውዓል እንተሎ ግን ባህር ናይ ሰባት ክትፈልጥ ስለትጅምር ንዕዑ ፀቕጢ ትገብረሉን ኢኻ ነብስኻ ድማ ዘየድሊ ረበሻ ይትፈጥርን ኢኻ that's the point እዚኣ ዘክርዋ ኩሉ ግዜ when choosing who you keep in your social circle make a wise decision but not overthinking it ኩሉ ግዜ ምስ መን ዝምድና ንፈጥር ምስ መን ምሕዝነት ንፈጥር ክንዛረብ ከለና ኩሉ ግዜ እንታይ ንገብር ኣለና ለባም ውሳነ ፅቡቅ ውሳነ ክንገብር ክንክእል ኣለና ፅቡቅ ውሳነ ንክትገብር ግን ብካልኩሌሽን ብፎርሙላን ብመፅናዕትን ነቲ ሰባት ጎርጉርካ ራእዮ ንብል ኣለና overthinking አይደለን ናቹራል ክኸውን ኣሎ ኮኔክሽንስ ካብ ልቢ ዝመፅእ እዩ ስለዚ you feel it ክስማዓካ እዩ ዝኽእል ብካልኩሌሽን ኣይኮን ተተሰሚዕካ ጥራይ ዝመፅእ nobody is perfect እዚኣ ዘክሩ እቶም ተቐርቦም ሰባት ይኹኑ ንስኻትኩም ፐርፌክት ኣይኮንኩን ወይ ከዓ ሙሉእ ሰብ የለን ስለዚ people make mistakes respect their errors and errors of the others and make good judgment calls so don't lose good friends for simple mistakes so ሰባት ፐርፌክት ኣይኮኑን ሙሉኣት ኣይኮኑን ንስኻ ይኮንካ ንሶም ኣይኮኑ ክጋገዩ ይኽእሉ እዮም ጉድለት ክህልዎም ይኽእል እዩ ክስሕቱ ይኽእሉ እዮም ፀገም ክህልዎም ይኽእል እዩ ድኽመታት ክህልዎም ይኽእል እዩ ንስኻ ከምኡ ንሶም ከምኡ ስለዚ ንሰባት ብዘየድሊ ዓንኬልና ጠመትካ ብጌጋታቶም ናፈረትካ ካብኦም ኣይትደም ጌጋ ኣለካ ጌጋ ኣለዎ ተቐበሎ ኩሉ ግዜ ብንኣሽቱ ጌጋታት ሰብ ከይንኸስር ምጥንቃቕ ኣገዳሲ እዩ መወዳእታ
learn how to have fun مدانا don't forget my book relationship زمدنا نفسها مفلات ብዙሕ ነጥብታት ኣብዚ ብፅቡቕ بعمق ተገሊጽ ኣሎ ለደይ ገዚኹማ ሊንክ ኣለኩም ኣብ ታሕታቲኹም ካብቲ ዘለኹም ዓዲ ክትረኽብዋ ትኽእሉ ኢኹም thank you very much so learn how to have fun ናይ ምዝንጋዕን ናይ ምሕጓስን ባህሪ ድማ ይሃለኻ let's say your good friends are out and invite you to a bar but you're too busy doing other things or simply don't so ዝምድና ክበሃል ከሎ ሓደ ግዜ ደስ ከይበለካ እውን ምምፃእ ኣሎ ይደውሉልካ ዕሩኽካ መሓዙትኪ ኣብዚ ለና ወይ ናብዚ ክንከይድ ደሊና ትኸድ ትኽእል ዲኺ ንዓኻ ደስ ኣይበለካን ኣሎ ኩሉ ግዜ ደስ ዘይበለካ ኣይትግበር ኣነ ይገብርኒ ንኣብነት as simple as that ሓደ ግዜ ግን ደስ ከይበለካ ነታ ዓርክኻ ደስ ተይልዎ ኣሎ ነታ መሓዛኺ ንዖም ኢልካ ክትወፅእ ኣለካ ምስ ወፅእኻ ድማ don't be the boring guy ስልቹ ሰብ እቲ ግዜ ንታሽሙ ዘይሂብ ዓይነት ኣይትኹን ኩሉ ግዜ ናይ ምዝንጋዕ ባህሪ ሃለኻ ንስኻ ተዘናግዓይ ንኻልኦት ድማ ንኽዘናግዑ ዕድልን መድረኽን ትኸፍት ሰብ ክትከውን ኣለካ ምክንያቱ ሰባት ምስ ዝሕጉስዎም ንክቐርቡ ዝበለፀ ድሌት ስለ ዘለዎ ንልክዕ ከማኻን ከማይን ማለት እዩ ስለዚ ናይ ሎሚ ቪድዮ ፅቡቕ መሓዙት ንኽህልወና ርድኢትና ነስፍሕ እሞ ብርድኢ እንተተጓዒዝና ከከምቲ ናትና ስታይል ንዓና ዝሕጉሰና ዝምድና ንኽንረክብ ምሕዝነትን ዕርክነትን ንኽንረክብ ክትሕግዘና እያ ተፈቲኹማ ተጊምኩም ላይክ ሃብዋ ሓንቲ ግዜኩም ላይክ ክትገብሩ ትኽእሉ ኦፍ ኮርስ ትደይ ጌርኩም ግን ግበሩ ከምኡ ድማ ናብ ካልኦት ኣሕዋትኩም ኣዕሩኽትኩም ብዙሕ ሰብ ዝሽገር ስለ ዘሎ ሼር ግበርዎም ክትሕግዞም ትኽእል ትኸውን ናትኩም ሪቶ ናትኩም ሓሳብ ናትኩም ፊድባክ ኣብ ኮሜንት ሴክሽን ክፅበየኩም እየ እናበልኩ ኣብዚ ኩዴ ኣብ ካልእ ኣርስቲ ክሳብ ንራኸብ ድሓን ኩኑ ብለኩም ሰሰናዩ ቻው